ስለ ባሕሪ ካብ ምሟት ሳላ ባሕሪ ምህላው። ብይርጋለም ፍስሃ። ቅድሚ ክልተ ዓመታት ብምኽንያት ኮሮና ዝወጸ ሕግታት ዝልቕ ኣብ ዝበለሉ እዋን፣ ኣቐዲመ ዝሓዝክዎ ቆጸራ መዓልቱ ኣኺሉ፣ ኣራፊደ ዝተሰቐልክዋ ባቡር ኣብቲ ዝተደልየ ቦታ ኣብጺሓትንስ፣ ምስታ ናብ ዝሓ ሓሊፋ እትቕንየሉ ቦታ ክመጻ እሞ፣ ናይ ሓባር ግዜ ክህልወናን ክንዘናጋዕን ዝዓደመትኒ ጀርመናዊት ደራሲት ተራኺበ። ንኣዝዩ ብዙሕ ካብኣ ክረኽቦ ዝኽእል ተመክሮ ንምቕሳምን ናይ ሓባር መጽሓፍ ንምድላውን ብመንገዲ ፔን ጀርመን ዝተላለኽዋ ልዕሊ 20 መጽሓፍቲ ንማሕተም ዘብቅዐት ደራሲት እያ። ታንያ ኪንከል። ምርኻብና ቴገንዜ ኣብ ዝተባህለ ኣብ ዞባ ባየር ካብ ከተማ ሙኒክ ውጽእ ኢልካ ኣብ ዝርከብ ቦታ እዩ ነይሩ። ክልተ ዓመታት ድሒሩ ኣብዚ እዋንዚ ኣርእስቲ ማሕበራዊ ሜድያታትና ኮይኑ ዘሎ ዛዕባ ጉዳይ ባሕርን ወደብን ነቲ ቅድሚ ክልተ ዓመታት ኣብ ቴገንዜ ምስ ወዓልኩ ዘሰላሰልክዎ ሓሳብን ካብ ቀላይ ቴገንዜ ናብ ገማግም ባሕሪ ብዝብል ኣርእስቲ ናብ ጽሑፍ ክቕይሮ ዝፈተንኩ ስምዒትን ከም ዝዝክር ገይሩኒ ኣሎ። ከም ቆጸራና ምስ ደራሲት ዶክተር ታንያ ኪንከል ኣብ ዝተቋጸርናሉ መዕረፊ ባቡራት ተራኺብና። ብማእከል መንበሪ ህንጻታት ሓሊፍና ናብ ኣንፈት እቲ ጎቦ ምስ ኣቕናዕና፣ ብለምዒ ዝወቀበ ሰጣሕ ቦታ ሰንጢቑ ዝወስድ መንገዲ ሒዝና ጉዕዞና ቀጺልና። ኣዚና ኣይንብርኽን ኢና። ነቲ ቀላይን ኣብ ዙርያ እቲ ቀላይ ተደኲነን ዘለዋ ዓድታትን ምሉእ ብምሉእ ከርእየና ካብ ዝኽእል ቦታ ንላዕሊ ምኻድ ኣየድልየናን እዩ ኢላትኒ። ነቲ ንውሓትን ምዕማርን ናይቲ ውሒጡና ዝነበረ ኣግራብ ክጥምት ምስ ኣንቃዕረርኩ፣ ነቲ ጎቦ ብዓይነይ ይዕቅኖ ከም ዝነበርኩ ገሚታ ክትከውን ከም እትኽእል ሓሲበ። ብዙሓት ካብቶም ካብን ናብን ወዛሕዛሕ ክብሉ ዝረኣዩ ሰባት፣ ተሓዛሊ ሳንጣ ዝጸሩ ብምንባሮም፣ ብብዝሒ በጻሕቲ ዘአንግድ ቦታ ምዃኑ ንምግማት ሓጋዚ እዩ። ህጻናትን ስድራ ቤቶምን በተን ነቲ ብሳዕሪ ዝለምዐ ቦታ ሰናጢቐን ዝሓልፋ ቀጠንቲ መንገድታት ብእግሮም ክጓዓዙ ብምርኣየይ ከኣ፣ ናብራ ናይዞም ተቐማጦ ንናብራ ገጠር ዝበሃገ የምስሎ። ኣብቲ ሓውሲ ጎቦ ኮይኑ ካብቲ ገዛውቲ ምሕድግ ኢሉ ዝረአ ቦታ፣ ሳዕሪ ዝበልዓ ከብቲ፣ ካብትን ናብትን ዝጸዋውዓ ዝመስላ ኣባጊዕ፣ ዝዔመት በኹሪ ዓይነይ ዝኾነት እንስሳ ዘቤት ምርኣይ ሓዲሱኒ። ብተመስጦን ብናፍቖትን ጠሚተ ሓለፍኩ። ባዕሉ ብዝሰርሖ መንገድን ብትሕቲ ኣእማንን እናተሽለኽለኸ ካብቲ ጎቦታት ተኣኻኺቡ ናብቲ ቀላይ ከም ዝሕወስ ዝገመትክዎ ዛራ ማይ ሓሓሊፉ ኣቓልቦና ይወስድ ነበረ። ኩሉ እቲ ሃዋህው ተደማሚሩ ኸኣ ኣብ ማይ ጸሎት ከም ዘለኹ ተሰምዓኒ። ሕሉፍ ሓሊፍኒ፣ እዚ ቦታ ኣቐዲመ ዝፈልጦ ክሳብ ዝመስለኒ ኾንኩ። ብኡ ብኡ ቢለ ብሓሳብ ናብ ኤርትራ ተዓዘርኩ። መንገድና ብምቕጻል ገለ ኪሎ ሜትራት ተጓዒዝና። ኣብ ሓንቲ ካብተን ኣብ ዙርያ እቲ ቀላይ ዝርከባ ዓድታት ድማ ረገጽና። ቴገንዜ ሓንቲ ካብተን ንሓድሕደን ዝተላገባ፣ ነቲ ቀላይ ሕምብርቲ ሓንቲ ዓዲ ምሲለንኦ ዝርከባ ኣርባዕተ ዓድታት ኮይና፣ እታ እንኮ ስም እቲ ቀላይ ዝሓዘት ዓዲ እያ። ከም መደብና ክንምሳሕ ኣዕረፍና። ምስ መግቢ እውን ዕላል ቀጺልና። ሎሚ ዝናብ ከይመጽእ ፈሪሐ ነይረ፣ ሓበሬታ ኩነታት ኣየር ገለ ነጠብጣብ ኩሉ ምዃኑ ስለ ዝገልጽ፣ ዕንቅፋት ከይፈጥረልና ክስከፍ የቐንየ። እንተኾነ ክሳብ ሕጂ ግርም እዩ ዘሎ። ፈቲኽዮ ዶስ ቦታ? ኣመና እምበር ፈትየዮ። ኩሉ ነገር ደስ ኢልኒ ኣሎ። ሰባት ናብዚ ብምምጻኦም ከምቲ ናይ ብሓቂ ዝነብሩ ሓቀይ? ሓቅኺ ኢኺ። እዚ ቦታ ኣብዚ ወቕቲ ኣዝዩ ተፈታዊ እዩ። ናይ ደስታ ቦታ እዩ። ንሓሳበይ ኣራጎደትለይ። እንታይ እስከ ክሓስብ ጸኒሐ? ኣብ ኤርትራ ሰባት ካብ ገጠር ናብ ከተማ ንኽኣትዉ ክንድዚ ክትብልዮ ዘይትኽእሊ ቃልሲ እዮም ዘካይዱ። ኣብዚ ኸኣ እቶም ጽቡቕን ጥዑምን ናብራ ክህልዎም ዝደልዩ ካብ ከተማ ወጺኦም ክነብሩ ፈትዉ። ከምኡ ኸኣ ገብሩ። ቀልጢፋ ዝተረድኣትኒ ይመስለኒ፣ ርእሳ ብምንቕናቕ ኣሰነየትኒ። መዓላ ናይታ ዓቕሚ እትብል ቃል በበይኑ ምዃኑ እዩ። ዓቕሚ ኣብ ዓድና ናብ ከተማ ከእቱ ዝኽእል ኣተኣማማኒ ደረጃ ከም ማለት ክሕሰብ ይከኣል እዩ። ኣብዚ ድማ ብኣንጻሩ ካብ ከተማ ወጺእካ ኣብ ከምዚ ዘለናዮ ዝኣመሰለ ኩሉ ነገሩ ባህርያዊ ተፈጥሮ ዝኾነ ቦታ ኣስተርሒኻ ክትነብር ምስ እትኽእል እዩ ዝኸውን ዘሎ። እቲ ምኽንያት ኣብ ዓድና ኣብ ገጠር ምንም መሳለጥያን ኣገልግሎትን ዘይምህላው እዩ። መብራህቲ፣ ጽሩይ ማይ፣ ትምህርቲ፣ ሕክምና፣ ሓፈሻዊ ኣገልግሎት፣ እዚታት ኩሉ ሕሽ ብዝበለ ዓቐኑ ኣብ ከተማ እዩ ዝርከብ። ንዕኡ ንምርካብ ኩሉ ሰብ ክበሃል ብዝኽእል ደረጃ መብዛሕትኡ ባህጊ ከተማ እዩ ዘለዎ። ነቲ ኣብ ዓዳን ዓደይን ዘሎ ዓቢ ፍልልይ ከነጻጽር እንተኾይኑለይ ከኣ ከተዓርቕ ፈተንኩ። ኣብዚ እዋን ከተማታትን ገጠራትን ኤርትራ ኩለን ሓደ ኮይነን። ኩሉ ዓይነት ኣገልግሎታት ቦኺሩ እውን ዓንየን ምህላወን ምጥቃስ፣ ኣብቲ ሓፈሻዊ መረዳእታ ዘምጽኦ ለውጢ ኣይህልዎን ኢለ ስለ ዝሓሰብኩ፣ ነቲ ህልው ኩነታት ምዝርዛሩ ኣይመረጽኩን። እንተኾነ ብቓላት ኣየውጽኣዮ እምበር፣ እተን ገጠራት ህይወት ከተማውነት ምሃበን ተሳኢንዎ ከይኣክል፣ ነተን ከተማታት ገጠራት ንምግባረን ዝተገብረ ናይ እከያት ጻዕሪ፣ ኣብ ውሽጠይ ምስሊ ዝተደነሳ ከተማታት ሃገረይ እናፈጠረ ንደስታይ ምጭራት ተተሓሒዝዎ ነበረ። ክትሕምስ ምደለኺ ዶ? ናብ ካልእ ኣርእስቲ ወሲዳትኒ። ንዓይ ግና ኣብ ዓንኬል እቲ ዝነበርናዮ ቦታ ዝተሓጽረ ኣርእስቲ ኣይነበረን። ኣይ፣ ኣይፋለይን ማለት ኣይክእልን እየ። መለስኩሞ፣ ስለምንታይ ከም ዘይከኣልኩ ክትሓተኒ እናተጸበኹ፣ ምሕንባስ ክመሃረሉ ዝኽእል ዕድል ነይሩኒ እንተኾይኑን፣ ምኽንያት ዘይምኽኣለይ ድኻመይ እንተኾይኑን ሓሰብኩ። ዜጋ ናይታ ልዕሊ 1000 ኪሎ ሜተር ካብ ገማግም ቀይሕ ባሕሪ እትውንን ኤርትራ ምዃነይ ምፍካር ኣየድልየንን እዩ። ንሱስ ናይ መባእታ ደረጃ ትምህርተይ ጉራ ኮይኑ ተሪፉ እዩ። ብዘይካ ምስ ጎረባብቲ ሃገራት ኣብ ፖለቲካዊ ረጽሚ ክንኣቱ ከለና፣ ህላወ ቀይሕ ባሕሪ ዝዝከረሉ ካልእ ኣጋጣሚ ቀልጢፉ ብርእሰይ ኣይመጸለይን። እቲ ኣብ መባእታ ደረጃ ዝሸምደድክዎ ሓበን ብቐይሕ ባሕርን ኩርዓት ብኽልተ ወደባትን፣ ኤርትራ ሃገረይ፣ ባሕሪ መቐነታ፣ ክልተ ወደባታ ዝትሕዝትኡ ንየታ፣ ኣብ ቤት ትምህርቲ መዋህለሊ ነጥቢ ኮይኑ ጥራይ ዝተርፍ ይመስለኒ ነበረን። ሃገረይ ቅናታ ዘፍትሕን ዝርምስን ደኣ እምበር፣ ሃብታን ግርማኣን ዝዓጅቦ ኣካል ከም ዘይተሸመላ ይርድኣኒ ነበረን። ገማግም ኣብ መንደቕ ከም ዝተሰቕለ ስእሊ ወይ ኣብ ቤተ መዘክር ዝኣተወ ናይ ጥንቲ ንብረት፣ ኣብ ወላ ሓደ ፍረ ከም ዘይውዕል፣ ግን ከኣ ጸላኢ እዩ ዝተባህለ ኣካል ጠሚትዎ እንክበሃል፣ ዛዕባ ካብ ምዃን ዘይሓልፍ ኮይኑ ክነብር፣ መን ክሓስቦን ክጽበዮን ይኽእል? እንተኾነ ከምኡ ደኣ ኾነ። ቀይሕ ባሕሪ ካብ ቀላይ ተገንዘ ይጸብብ። ገማግም ቀይሕ ባሕሪ እውን ካብዚ ብእግሪ ጉዕዞ ከፋርቆ ዝኸኣልኩ ገማግም ቀላይ ተገንዘ ይሓጽር ከይብል ዝኽልክለኒ የለን። ካብቲ ኣብ መሬት ዘሎ ሓቂ እቲ ኣብ ልበይ ዘሎ ባህታ ስለ ዝዓቢ፣ እቲ ንእሽቶን ጸቢብን ምንጪ ደስታ ብዙሓት ክኸውን ንርእዮ ኣለኹ። እቲ ዝሰፍሐ ግን ህላውኡ ኸረጋግጽ ዝኽእል ድምፂ እኳ የብሉን። ኣእጋረይ ኣብ ደንደስ ቀላይ ተገንዘ፣ ልበይ ድማ ኣብ ገማግም ጎርጉሱም ፋሕ ኢለ ኣለኹ። ፋሕ ዘበለናስ ፋሕ ትበሎ፣ ፋሕ የብሎ። መንጽርጻርን መርገምን ተሓናፊጾም ናብ ግዳም ተነፍዮም። ኣብዚ ቅንያት እተን ዘይወግዓውያን ኣፈኛታት ናይቲ ብዘይ ግርጭታት ክነብር ከም ዘይክእል ዘመስከረ ኣብ ኤርትራ ዘሎ ስርዓት ዝኾና ናይ ሓበሬታ ማዕከናት፣ ነቲ ብሸነኽ ኢትዮጵያ ዝተዋህበ ኣጀንዳ ዛዕባ ባሕርን ወደብን ኣልዒለን፣ "ኤርትራዊ ተወረርካ፣ ንባሕርኻን ወደባትካን ተለዓል" ዝመልእኽቱ መለኸት ክነፍሓ ይስምዓ ኣለዋ። መቸም ነቲ ብደለይቲ ለውጢ ኣንጻር ትረጋጽን ዓማጽን ስርዓት ተፈጢሩ ዘሎ በዳሂ ጥርናፈታትን ምንቅስቓሳትን ኣብ ልዕሊ እቲ ስርዓት ኣስዒብዎ ክህሉ ንዝኽእል ስግኣት ከውልን መለሳን ክፈጥር ብዝህንደድ መልክዕ ከኣ እዩ ዝንብድበድ ዘሎ። ከምዚኦም ዝኣመሰሉ ዛዕባታት መፍቶት እቲ ስርዓትን ኣዳኸርቱን ጥራይ ዘይኮኑ፣ ውጥንን መንገድን ኣብ ዕላማን ናይቲ ስርዓት ኮይኖም ዝርከብሉ መድረኻት እውን ኣካል ታሪኽና ክኾኑ ክኢሎም እዮም። ኣብዚ እዋን ጉዳይ ባሕርናን ወደብን ኣርእስቲ ክኸውን ዝተደለየ፣ እቶም ኣብ ኤርትራን ኣብ ኢትዮጵያን ህዝቢ ዘህለቑን ዘበሳብሱን ዘለዉ መራሕቲ ክልቲአን ሃገራት ሓድሽ ኣጀንዳ ፈጢሮም ካብቲ ኣሻቒልዎም ዘሎ ብድሆታት ትንፋስ ንኽረኽቡ እዩ። ኣብይ ኣሕመድ ዝተዛረቦ ዘይዝክርን ዘይደግምን፣ ሓሳባቱ ብቓላቱ ምፍራስ፣ ውዕላቱ ብተግባሩ ምጥሓስ ዝኣመሉ ዘይእመን መራሒ ምዃኑ ኣብ ትዕዝብቲ ካብ ዝኣቱ ኣይወሓደን። ሕሉፍ ሓሊፍዎ ንሱ ብዝኣወጆ ኲናት ህዝቢ እናሃለቐ ኣብ ምትካል ፈልሲ ብዘንግህ ተግባሩ ብተደጋጋሚ ሰባት ኣገሪሙ እዩ። ካብዚ ብምብጋስ ምውሓስ ስልጣን ደኣ እምበር ምውሓስ ረብሓ ሃገርን ህዝብን ቀንዲ ጉዳይ ኣይኮነን ምባል ዘይከኣል ኣይኮነን። በቲ ሓደ ሸነኽ ድማ ኢሳያስ ሰላም ከሊኡ ኣርዒዱን ኣንፊጹን ዝበዝሐ ኣፍራይን ዓንዲ ሕቖን ሃገር ክኸውን ዝነበሮ ዜጋ ግዳም ዘሕደረ ጨካን መላኺ ምዃኑ ተመስኪሩሉ እዩ። ድሕሪ እዚ ኩሉ ናይ ዓይኒ ብለይ ስኒ ብለይ ኣደራዕ ግን ኤርትራዊ እየ፣ ባሕርኻን ወደባትካን ተወረርካ እየ ዝብሉ ድምፅታት ኣብ እዛን እቲ ውፅዑን ስዱድን ህዝቢ ከብፅሑ ይቀዳደሙን ይኮናነጹን ኣለዉ። ክሳብ ኣቓልቦ ናይቲ ኣብ ኤርትራ ሰላምን ፍትሕን ከንግስ ልዕልና ሕጊ ከዓ ክኽበር ስለ ዝጠለበ ጥራይ ዓዱን መንነቱን ዝተመንጠለ ሕቱኡን ጠለቡን ዝተኻሕደ ተቃውሞ ሓይሊ ንምርካብ ዝሃቀነ ምልምላም ተበጺሑ ኣሎ። እንተኾነ ካብኡ ንላዕሊ ኤርትራዊ ደኣ ባሕሩን ወደባቱን ቅርዓቱን መረበቱን ሩፍታኡን ሃብቱን ብዓቢኡ ኸዓ ናብራኡን ህይወቱን ካብ ዝውረር ካብ ዝዝመት ዓመታት እንዲሕሊፉ ማኣስከ ዋና ባሕሩን መሬቱን ኮይኑ ይፈልጥ ናይ ዝብል ሕቶ መልሲ ምስማዕ መድለየ ነይሩ። ብዘይክኡ ብርዕታትን ልሳናትን በቲ ብሰንኪ ጨቆንቲ ዝኣጎድዎን ዘሳውርዎን ሓዊ ዝሓልፍ ትንፋስ እንተዝቕንዘዋ ጥብቅናን ካድርነትን ከኣ ምእንቲ ሰላምን ውሕስነት ህዝብታትን እንተዝኸውን ክንደይ ኮን ምጸበቐን ምጠዓመን። እቲ ምንታይ ምእንቲ ባሕሪ ምሟት ዘይኮነ ሳላ ባሕሪ ምህላው እዩ ዘድሊ ዘሎ።